ሻሎም ብሩኻት ኣብ ኩሉ ዓለም ኮይንኩም ትከታተሉና ብሩኻት ቤተሰብና ከመይ ኣለኹም ኩሉ ሰላም ብወገና ከም ልሙድ ሰላም ኣለና ንስኹም ከመይ ኣለኹም ሰላም ዘለኹም እምበር ሎሚ መደብና ሒዝና ናባኹም ተብኽ ኢልና ኣለና ከምቲ ልሙድ ቃል ኣምላኽ ኩሉ ግዜ ጥዑም ዝኾነ ቃል ብስራት ዘለዎ ቃል ሓይሊ ዘለዎ ቃል መለኮታዊ ዝኾነ ቃል ሒዝና ናባኹም ቀሪብና ኣለና እና ብጽሞት ትከታተሉና ተስፋ ገበር አሜን ቴንክ ዩ ዳኒ ሻሎም ብሩኻት ከመይ ቀኒኹም ደሓን ደቆኒኹም ኣብ ኩሉ ኩርናዓት ዓለም ከምኩም ትከታተሉና ቤተሰብና ንሕና እግዚአብሔር መስገን ሰናይ ኣለና ጽቡቕ ትብሉ ከዓ ናይ ወትሪ ጸሎትና እዩ እምበኣር ናብቲ ዘለና ቃል እግዚአብሔር ኣዝዩ ኣብ ጽባሕ ሓድሽ ዝኾነ ቃል እግዚአብሔር ዘይጽገብ ዘይሙኖ ቃል ኢየሱስ ክርስቶስ ናብኡ ክንከይዲና ንስኻትኩም ብሩኻት ኢኹም አው ቴንክ ዩ ዮርዲ ባር ከምቲ ልሙድ ዝሓለፈ ሰሙን ሓደ ቃል ዝብል መለኮታዊ ዝኾነ ሓይሊ ዘለዎ ናይ ኣምላኽ ቃል እሱ ጀሚርና ያለን ናታ መቐጸልታ ኢና ሎሚ እውን ክንገብር ማለት እዩ እና ቃል ኣምላኽ መለኮታዊ ሓይሊ ዝመልኦ ቃል ኣምላኽ እዩ እና ስለዚ ቃል ኣምላኽ ክንሰብኽ ከለና ወይ ቃል ኣምላኽ ክንዛረብ ከለና መለኮት ምስኡ ኣለዎ ሓይሊ ኣለዎ ማለት እዩ እና ንመዘከርታ ዝኣክል ከምቲ ልሙድ ቃልና ኣርእስትና ከዓ ንሱ እዩ ኣብ ራእይ ዘሎ ምዕራፍ 19:13 ዘሎ እዩ ከም ዝብል ቃልና ማለት እዩ ብደም እተዓለሰ ክዳን ተወንዘፈ እዩ ስሙ እውን ቃል ኣምላኽ እዩ ብለና እና ብደም ተዓለሰ ክዳን ተወንዚፉ ዘሎ ቃል ኣምላኽ ምዃኑ ከዓ ነጊርና ኣሎ ማለት እዩ ስለዚ እዚ ቃል እዚ ኢና ነብል ኢና መሳኣት ሓሒዘ ቆሎሴ ምዕራፍ 2:9-10 ዘለዋ ከንብበኒ እና ዛ ቃል ኣምላኽ መለኮታዊ ዝኾነ ሓይሊ ኣበይ ከም ዘሎ ከዓ ሕጂ ካብ ቃሉ ገይሩ ሐዋርያ ጳውሎስ ንሰብ ቆሮንቶስ ነግሮም ንሰብ ቆሎሴ ነግሮም ማለት እዩ ምዕራፍ 2:9-10 ነው ኣብኡ ብዘሎ ምልአት መለኮት ብስጋ ሓዲርዎ እዩ እሞ ንሱ ርእሲ ኩሉ ሕልቅነታን ስልጣናትን እዩ ንስኻትኩምን ብኡ ተመሊእኹም ኣለኹም ይብለና ስለዚ እዚ መለኮታዊ ዝኾነ ቃል መለኮታዊ ዝኾነ ሓይሊ ሒዝዎ ኣምላኽ ዘቕ ኣይበለን ንዓና ከዓ ብኡ በቲ መለኮት ዝኾነ ሓይሊ ቃል ኣምላኽ ከም ተመልኣና ከዓ ቃሉ ይነግረና ኣሎ ማለት እዩ ሐዋርያ ጳውሎስ ንሰብ ቆሎሴ ክነግሮም ከሎ ማለት እና ቀሊል ኣይኮነን ማለት ኢና ንዛረቦ ዘለና ቃል መለኮታዊ ሓይሊ ቃል ኣምላኽ መለኮት ዝመልኦ ሓይሊ ቃል እዩ ስለዚ ቃል ኣምላኽ ክዝረብ ከሎ ዘይፈርስ ነገር የለን ዘይዕረ ነገር የለን ዘይከውን ነገር የለን ቃል ኣምላኽ ሞዶሻ ስለ ዝኾነ ማለት እዩ ቃል ኣምላኽ ሓይሊ ኣለዎ ስለዚ ከምኡ ኣብ ቃል ኣምላኽ ክንርኢ ከለና ቃል ኣምላኽ ክለኣኽ ከሎ ነገራት ይኸውን ነገራት ይፍጠር ነገራት ከዓ ሃፕን ይገብሩ ማለት እዩ ስለዚ ቃል ኣምላኽ መለኮት ሓይሊ ዝተመልአ ቃል ኣምላኽ ስለዚ ነዚ ቃል እዚ ከዓ ክሰምዕ ነብስኻ በዚ መዓልቲ እዚ ኩሉ ግዜ ጾርና ንሱ ስለ ዝኾነ ኣብ ልቢ ዝተረረ ዘበለ ኩሉ ሓሸም ሸሚሉ ነዚ ቃል ኣምላኽ እዚ ምንብርካ ክኾነልና ከዓ ተስፋ ገብር ከም ናኸልኩ ይርዲ ዳኒ ጎይታ ይባረኽ ቃል እግዚአብሔር ኩሉ ሻዕ በቃ ሓድሽ እግዚአብሔር ዝተመስገነ ይኹን ከም ዝዳኒ ክብለና ዝፀንሐ እዩ በቃ ንሱስ ብዘሎ መልኣት መለኮት ሓዲሩ ወይ እሞ ንሱ ከዓ ርእሲ ኩሉ እዩ ኢሉ ርእሲ ኩሎም ሕልቅነትን ስልጣናትን እዩ እሞ ንስኹም ከዓ ብኡ ተመሊእኩም ኣለኹም ማዕረ ክንደይ ደስ ዘብል ዝቃል በቃ ንሕና ከዓስ ብኡ ተመሊእና ኣለና እግዚአብሔር ዝተመስገነ ይኹን በይናይ በቲ ህያው ዝኾነ ቃል ምክንያቱ ንሕና ካብ ዘይጠፍእ ዘለዓለማዊ ዘርኢ ዝተወለድና ስለ ዝኾና ዘርኢ ኣምላኽ ስለ ዝኾና ብኡ ተመሊእና ኣለና እግዚአብሔር ዝተመስገነ ይኹን እና ከም ዝዳኒ ክብሎ ዝፀንሐ ቃል እግዚአብሔር ሲ መለኮታዊ ሓይሊ ኣምላኽ ዝመልአ እዩ ኣብ ዕብራውያን ምዕራፍ 4 ካብ ፍቅዲ 12 ቃል ኣምላኽ እንታይ ይብለና እግዚአብሔር ዝተመስገነ ይኹን ቃል ኣምላኽ ህያውን መስለጥን እዩ ቃል ኣምላኽ እንታይ እዩ ህያው እዩ መስለጢ እዩ ከዓ እግዚአብሔር ዝተመስገነ ይኹን እሞ ካብ ክልተ ዝኣፉ ሰይፊ ዝበልሕ እዩ እዚ ህያውን መስለጥን ዝኾነ ቃል እግዚአብሔር ከዓ እንታይ እዩ ካብ ክልተ ዝኣፉ ሰይፊ ከዓ እንታይ ዝኾነ እዩ ይበልሕ ኢልዎ እግዚአብሔር ዝተመስገነ ይኹን ነፍስን መንፈስን መፈላለዩ ኣካላትን ኣንጉዕን ክሳዕ ዝፈሊ ዝሰጥም ኢልዎ እግዚአብሔር ዝተመስገነ ይኹን እዚ ቃል ኣምላኽ እዚ ኣብ ምንታይን ዝፈላለ ኣብ መንፈስ ኣብ ነፍሲ ኣብ መፈላለዩ ኣካላትን ኣንጉዕን ክሳዕ ዝፈላሊ ይሰጥም ኢልዎ ስጋዕ እንታይ ዝፈላሊ ዝሰጥም ኣብ ምሕላን ሓሳብን ልብን ከዓ ሃሌሉያ ዝፈርድ እዩ
أمحلان حسب لبي كأ أنتي زجبري زفردي سلازي زلوا من نبركم زلنا ملكو تاوزقنك قال إجزاء هير أمحلان حسب مهناتو أب حسبنا فقد سمعت حسب أبو أمرنا يدلو قال إجزاء كأ أمحلان حسبن أب لبن عتيس يفرد أب منفس أب نفسي أب أكلات أب كل مفلاليو أنقو عتيس يستم إلو إجزاء استمسجنا يخون إذا قال نبركم زلناسي حيل زلوا قال ملكو تاوزقنا قال أتيو خان الزفل على بقى أب محلان كأني حسب لبن أتيو خان الزفرد قال هياون مسلت زخنا قال إذا قال زي إجزاء استمسجنا يخون قالوا لإخو أحويهم يبلاك قال إجزاء كاب تفقت بدا قدام دما تجيرهم أنا قفهم سلازي إذا قال إزي هياون مسلتن سلازي خنا إذا قال إذا مستلا أخ أنت أخذ تجبر تحوي كابي كتوت كافت أتي خير زنبركا قدا قدي يخون تفقت يخون كأنت يجبركا كيدو تقال يوتأكا أم محلان حسابن أبلبن أتي سلازي فرد زابير استمسجن يخون واو تقرم قال كم زبلتكم كومي نا أب حدقنا أب كبر حوارات معرف كلته نسمعتنا كله تمعرف كتنببو تسفى قبر أنا جن كلته تغسل له نعن كان ببني مالتي أنا كم زبط لكم نبر إذا نجرزي أبي أقاتي ما أقبر حوارات معرف كلته تم حوارات كسب كله زقات أما نجرالو نوعي إخ نجركم مالتي نا نعرف كلته 30 شو حتى أنا كان ببني بيتروس انتاي لوم شعو امبارسي املاخ نزي نسخم زسقلكم مو يسوس نعو غويتان كريستوسن كم زغبرو بزلا بيت اسرائيل برغص تفلات يلو شعو زي مسمعو انتاي مسمعو زي قال زي مسمعو لبوم توغا آمين قال املاخ لبخا سلازوغ مالتي امون بيتروس نتوم قالوت حوارياتن اتم احواتنا انتاي نغبر بلو ريخم قال املاخ ملكوتاو سلازون حيل سلازلو اب لبي مز لبهم توجيو لكم. أكتم أعرف كلتا انتايم جيروم حدا نجاري تفتيرو استو تفترو انتاي منفس كدوس جيتنا يسوع كريستوس حدا قال يبوم نيرو كبير سالم كي توصوا حيل خي تقبلكم زبل قال نيرو كم جيتنا خاط نقالو كفتصمو كله نرئي مالت كم قالو خانتي متصنانع زخونه منفس قدوس كسدلن كله نرئي شعو كم لسان تمثل حوي ام نفس وكفا وزنبر افتجازات نبرو لسانهم خير كلوات كله نرئي مالتي شعونا بيرساليم بعل كبعول اليوم كمل عالم زمصو حزب نيرهم سلازي يوم نتم حزبيهم تسكوهم دلو سلازي تمليهم حيل مالتي عيني حال اذا ملكوت ننغركم دلنا قال املاح حيل اللو نسبات كعيرت مالتي سلازي يوم بز حيل زي بز قال بز منفس زي مس وصو قال املاح يمسبيهم يسوع بطرس مسؤول زنبر حوارات كلهم كأ وانجيل كسب كله بزمعرف زي نرئي مالتي سلازي دفيرهم يوم قال أملاخ يدفرك كاي نحنا حجي أزترينا دلوك نحنا دفرت هايكون قال أملاخ يدفيرنا عن الزارو سلمتاي قالوا حق سلزغونه قالوا قدوس سلزغونه قالوا خا ملكوت سلزغونه قالوا خا فوكس سلزغونه إنا نحنا عن الزارب زلنا اتقالي حيله بنا نحناون كم تم حوارات حجي أب كلميهم وصينا أبز فيديو نزارب زلنا مالتي سلازي بزي قال زي كترتع لومون تسفى قبر نزق قال زي مقبال يكون لنا نزق قال زي حيل اللو فوس اللو نزق قال زي امين تبل نفسي مدحان تركب فوس تركب نايزل العالم هو تركب قال املاح ملكوتاو حيل سلازلو مالتي سلازي نزق قال زي عشيش هايتولو كم زبلكم لما عندي بزح حساب لبخو وقاي بز فيديو بزح نزي فيديو زي شير غبرو كم إلى فلت دي قل لهم يشارك بروا وزح سبات لبهم كوجويم مقويتا مقبال كخون اللهم يس كويتاي آمين بحقي قال زي أبهر هي والمسلت إني زي هي والمسلت إن زخاص أتيو قبل لبهم كوج كلنا نري أتم قويتوثنا إلهم بكان تايكن قبرت لينا لهم إلهم لبهم وجي ومتقال أما حلان حسابن قبل لبن أتيو خيرسي فريدو مالتي إجزابير استمسجنا يخون كم هواري أزوت أنا بره اتملكوت حاو حيل زلو قال أملاك تأب نفس وقفهم زتقمت بعال سلطان ملكوتاو حيل زلو قال أملاك مسوت أسي رتعي كجبر أبلبو من يعني رئيك زابير استمسكنا يخون حواري بأولس كأني نتمحبر الناس هذا خير كله خندري أخلنا أكبر حواريات معرفت شعته
ኢየሱስ ክርስቶስ ብፀዳል ብርሃን ምስተገለጸሉ እንዳንበድበደ እናረዓደ እዩ ድብል ተቃል በቃ ሳኦል ሳኦል ንምንታይ ትሰጎኒ ኣለኻ ኢልዎ በቃ መን ኢኻ ንስኻ ኢልዎ መን ኢኻ ንስኻ ምስ በለሲ እቲ ንስኻ ትሰጎደለኻ ኢየሱስ ኣነ እየ ኢልዎ ሽዑ ጳውሎስ እንዳንበድበደ እናረዓደ እናፈርሐ እንታይ ኢልዎ ጎይታይ እንታይ ክገብር ትደልየኒ ኣለኻ እግዚአብሔር ተመስገነ ይኹን ቃል ኣምላኽ ክመጽእ ከሎሲ መጀመርታ ምስ መን ይዘጋጥመካ ምስ ኣምላኽ ይዘጋጥመካ በቃ እቲ ቃል ባዕሉ ከምቲ በቀዳማይ ዝበርናዮ በመጀመርታ ቃል ነበረ እቲ ቃል ኣምላኽ ነበረ እቲ ቃል ድማ ኣምላኽ ነበረ ስለዝብል ልክዕ ኢየሱስ ክርስቶስ ክዛረቦ ከሎ ንጳውሎስ ምስ ኢየሱስ ክርስቶስ እቲ ቃል ኣጋጢምዎ ምስሉ ኣራኺብዎ ስለዚ እንታይ ክትገብር ትደልየኒ ኣለኻ ምስ በሎሲ መምርሖ ክቦ ከሎ ንርኢ ማለት እግዚአብሔር ተመስገነ ይኹን ብድሕሪኡ ነቲኣ መንገዲ እቲኣ ክእዘዛ ከሎ ኢና ንርኢ ጳውሎስ እግዚአብሔር ተመስገነ ይኹን እቲ ቃል ኣብኡ እንታይ ኮይኑ ህያው ኮይኑ ኣስሊጡ ሰለስተ ርብዕ ናይ ሓድሽ ኪዳን ከዓ ክፅሕፈልና ከሎ ኢና ንሪኦ ንጳውሎስ ማለት እግዚአብሔር ተመስገነ ይኹን ምክንያቱ ቃል እግዚአብሔር እንታይ እዩ ከም ሞደሻ እዩ ነቲ ተሪር ዝነበረ ልቢ ጳውሎስ ነቲ ዘይፀዓድ ዝነበረ ልቢ ጳውሎስ ደብዳቤታት እናወሰደ ነታ ማሕበር ደሳጉግ ዝነበረ ልቢ ጳውሎስ ክቅይሮ ከሎ ኢና ንርኢ እግዚአብሔር ተመስገነ ይኹን ኣብ ትንቢት ኤርምያስ 23 ከምዚ ይብል እቲ ቃል ሃሌሉያ እቲ ሕልሚ ዝሓለመ ነቢ ሕልሚ ይዛረብ እቲ ቃለይ ዘለዎ ከዓ ብሓቂ ቃለይ ይንገር ሃሌሉያ ሓሰር ምስ እኽሊ እንታይ ኣለዎ ስለዚ ቃል እግዚአብሔር ክፈላሊ ይድመጽእ ኣብ ምሕላን ሓሳብን ልብን ክፈርድ ኣብ መንፈስን ኣብ ነፍስን ኣብ መፈላልዮ ኣብ መለጋግቦ አንጉዕ ዘበለ ኩሉ ኣትዩ በቃ ፈላልዮ ኣብቲ መንፈስን ሓሳብን ከዓን ክፈርድ ኢሉ ይድመጽእ ስለዚ እንታይ ኢልዎ ቃል እግዚአብሔር ዝተመስገነ ይኹን እቲ ቃለይ ዘለዎ ከዓ ብሓቂ ቃለይ ይንገር ሓሰር ምስ እኽሊ እንታይ ኣለዎ እግዚአብሔር ዝተመስገነ ይኹን ቃል እግዚአብሔር ኩሉ ሻዕ ነቲ ሓሰር ካብቲ እኽሊ ክፈሊ ይድመጽእ ምፍልላይ ክገብር ኢሉ ይድመጽእ ነቲ ዘይጠቅም ነገር ካባና ኣውፂኡ ሲ በቃ ጠቐምቲ ሰባት ገብረና ቃል ምስ መጽእ እግዚአብሔር ዝተመስገነ ይኹን ይብል እግዚአብሔር ቃለይ ዶ ከም ሓውን ሃሌሉያ ቃል እግዚአብሔር ከም ሓውን ከም ከውሒ ቃለይ ሲ ኢሉ በቃ ከም ሓውን እግዚአብሔር ዝተመስገነ ይኹን ከምቲ ንከውሒ ሓሸምሸም ዘብል ሞደሻም ኣይኮነን ቃለይ ሲ ከም ሓውን ከምቲ ንከውሒ ሓሸምሸም ዘብል ሞደሻን ዶ ኣይኮነን ይብል እግዚአብሔር ሃሌሉያ ስለዚ ቃል እግዚአብሔር እንታይ እዩ ሓዊኡ ቃል እግዚአብሔር ከምቲ እምቢ ዝበለ ከውሒ ኣይፀዓድን ዝበለ ከውሒ ሓሸምሸም ዘብል ህያውን መስለጥን መለኮታዊ ሓይሊ ዘለዎ እዩ ቃል እግዚአብሔር እግዚአብሔር ዝተመስገነ ይኹን ጎይታ ስሙ ይባረኽ ፀጉ የብዝሓልከ ብጣዕሚ ደስ ዝብል ቃል ኣምላኽ ኢና ሎማ ኣንቲ ነግር ዘለና ቃል ኣምላኽ ንዓፃፅምቲ ንጀማውቲ ዘበርትዕ ቃል ኣምላኽ እዩ ተስፋ ዘለዎ ከዓ ቃል ኣምላኽ እና ሓደ ቃል ከዓ ኣብ ሉቃስ ከንብብ 24:32 ሉቃስ ከዓ እዚ ታሪክ እዚ ከዓ ንሰማዕትና ከዓ ኩሉ ከተንብብዎ ከዓ እቲ ምዕራፍ እላወበኩም ብጣዕሚ ዝገርም ቃላት ኣለዎ ኣብኡ ማለት እዩ ኣብዚ ከዓ እንታይ ኣጋጢሙ ክልተ ደቂ መዛሙር ኢየሱስ ክርስቶስ ልክዕ ኣብ መስቀል ምስ ተሰቐለ ብድሕሪኡ ተስፋ ሲኢኖም ዝተመለሱሉ ናብ ኣይማሆስ ዝበሃል ቦታ እንዳኸዱ ከለዉ ንዕኦም ከዓ ጎይታ ተገለፀሎም ምዕራፍ እዩ ማለት እዩ እና ጎይታ ከዓ ተገሊፁ ከዓ ከም ዝብሎም ኣብዛ ቃል እዚኣ ኣብ 32 ንዓኹም ግን እቲ ምዕራፍ ኩሉ ኣንብቦ 32 ከም ዝብል ኣሎ ንሕድሕዶም ከዓ እቲ ኣብ መንገዲ ክዛረበናን እተን ፅሑፋት ክትርጉመናን ከሎ ግዳ ልብና ይነድድ ኣይነበረን ተባሃሉ እንታይ እዮም ኢየሱስ ክርስቶስ ረኺብዎም ተን ፅሑፋት ሕጂ ተን ፅሑፋት ሃይን ተን ቃል ኣምላኽ ተን ፅሑፋት ይኣንቢብሎም ሕጂ ፅሑፋት ክንበብ ከሎ እንታይ ትኾኑ ልብኻ ይድቃፀል ልብኻ ይዝነድድ ልብኻ በቃ ዝመክኽ እዞም ሰባት እዚኦም ምስ ክርስቶስ ነይሮም እዮም ደቂ መዛሙር እዮም ግን ኣብቲ ተስፋ ተሰኣኑ ኣብቲ ተስፋ ዝፀልመተሎም በቃ ንመለስ ኣለና ኢሎም ንኣማውስ እንዳኸዱ ከለዉ ጎይታ ባዕሉ መፂዎም ጎይታ መፂኡ ከዓ ብምንታይ ፈዊስዎም እንተኢልና ብቃሉ ዋው ቃል ኣምላኽ ፈውስ ኣለዎ ልቦም ዘንደዶም ልቦም ዝተቐለጡ ልቦም ዝነደደ እንታይ ናይኑ ካልእ ኣይተዛረቦምን ቃል ኣምላኽ ክትርጉመሎም ጀሚሩ ሃይናይ እቲ ኣብ መፅሓፍ ዝነበረ ካብ ነቢያት ካብ ሕግታት ኩሉ እንዳተርጎመሎም መፂኡ ስለመን እዮም ተን ቃላት ከዓ ስለመን ስለ ኢየሱስ እዮም ዝዛረባ ስለ ኢየሱስ ዝዛረብ ቃላት ኢና ንሕና ንነግረኩም ዘለና
ናይ ኢየሱስ ቃላት ማለት ንሱ ቃሉ ማለት ሕጂ ኢየሱስ ክርስቶስ የለ ቃሉ ግን አሎ ቃሉ ማለት መን ማለት ኢየሱስ ክርስቶስ ስለዚህ ቃል መን ይተልና ኢየሱስ ክርስቶስ ከምቲ ዝሓለፈ ሰሙን ዝነገርናኩም እቲ መጀመርያ ቃል ነበረ ዝበለ ስለዚህ እዚ መጀመርያ ቃል ዝነበረ እንታይ እዩ ንብል ኣለና እሱ በዓሉ እቲ ቃል ኢየሱስ ክርስቶስ ከም ምዃኑ ኣምላኽ ምዃኑ ካ ዝሓለፈ ነጊርናኩም ኢና ስለዚህ እዚ ቃል እዩ ነጊሮም ቃል ክንገሮም ከሎ እንታይ ኮይኖም ማለት እዩ ነዲዶም ተቃፂሎም ስለዚህ እዚ ክዝ ትርጉመና እዚ ክዛረበና ፀንሐሲ ልብና ዶ አይነድድን ነበር እዩ ስለዚህ ሎሚ እዚ ቃል እዚ ነን ነገርኩም ልብ ዘነድድ ቃል እዩ ሃሌሉያ ልብ ዘቃጻጽል ቃል ኢና ሎሚ አንተ ለቀላለና ስለዚህ ቃል አምላክ ጥዑም ልብኻ የንድደካ ሓዊ የቃጽል ቃል አምላክ ግን ልብኻ የንድደካ ማለት ጥዑም ምንዳድ ኣሎ ጥዑም ሓውሎ ቃል አምላክ ጥዑም ኣብዚ ንሪኦ ናቱር ዝኾነ ሓዊ የቃጽለካ ናብ ካልእ ነገር እዩ ናይ አምላክ ግን ልብኻ እንዳንደደስ ደስ ሳይሉሲ ምስኡ የጣበቀካ ስለምንታይ እቲ ቃል በዓሉ ክርስቶስ ስለዝኾነ ሎሚ ነዚ ቃል እዚ ኣሸሻይ ተበልዎ ሓቂ ተባረከ ቃል እግዚአብሔር ስበቃ ዕሽሽ ድበሃሉ ይኮነን ኢየሱስ ክርስቶስ ጎይታ እዩ ዕሽሽ ድበሃሉ ይኮነን ንሱ ሰማይን ምድርን ብቃሉ አቂሙ ደለ ቃሉ ፀኒዑ ዝነብር ቃል እግዚአብሔር ዝተመስገነ ይኹን አሜን ኣብ ሉቃስ ሳፍታ ዘለና 24 ምዕራፍ ካብ 34 ከዓ ከምኡ ኢልዎ ማለት እዩ ባዕሉ ኢየሱስ ክርስቶስ ማለት እዩ ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን ነቢያትን መዝሙራትን ብዛዕባይ እተፀሓፈ ኩሉ ክፍፀም ይግብኦ እዩ ኢለ ዝነገርኩኹም ቃለይ እዩ በሎም ሽዑ ነተን ፅሑፋት ከስተውዕልወን ኣእምሮኦም ከፈተሎም ይብል እግዚአብሔር ዝተመስገነ ይኹን እዚ ሲ እቲ ኣብ ሕጊ ኣብ ነቢያት ኣብ መዝሙራት ዝተጻሕፈ ቃለይ ይልዎም በቃ ቃለይ እቲ ቃል ባዕሉ መን እዩ ኢየሱስ ክርስቶስ እዩ እዚስ ቃለይ እዩ ምስ በሎም ሲ በቃ እንታይ ይብል እቲ ቃል እግዚአብሔር ዝተመስገነ ይኹን ሽዑ ነተን ፅሑፋት ከስተውዕልወን ኣእምሮኦም ከፈተሎም ቃል ኣምላኽ እንታይ እዩ ዝገብር ኣእምሮ እዩ ዝኸፍት ኣሜን መኽፋት ቃልካ ንኣእምሮ የብርህ ኢልዎ ዳዊት ነገርታት ከዓ ጥበብ ይህብ እግዚአብሔር ዝተመስገነ ይኹን ቃል ኣምላኽ ሲ ህያውን መስለጥን ስለዝኾነ እንታይ እዩ ዝገብረካ የእምሮኻ ይኸፍቶ የእምሮኻ የብርሆ ጥበበኛ ካ ይገብረካ እግዚአብሔር ዝተመስገነ ይኹን እዚ ንነግረኩም ዘለና ቃል ህይወት እዩ ቃል ሓቂ እዩ ከዓ ህያውን መስለጥን እዩ ከዓ ሃሌሉያ እቲ ቃል ከዓ መን እዩ ባዕሉ ኢየሱስ ክርስቶስ እዩ ብደም ዝተዓለሰ ክዳን ተወንዚፉ እዩ ስሙን ቃል ኣምላኽ ኢልዎ እግዚአብሔር ዝተመስገነ ይኹን ሃሌሉያ ኣብ ትንቢት ኤርምያስ ምዕራፍ 1 ካብ ፍቅዲ 9 ተንብቦ እቲ ቃል እግዚአብሔር ከዓ ኢዱ ዘርግሐ እሞ ኣፈይ ተንከየ ኤርምያስ ኣብዚ ክንሪኦ ከለና ኣነ ቆልዓኤ ኣይክፈልጥኒ ኣይዛረብኒ ኣይክእልኒ ይብል ነይሩ ግን እግዚአብሔር ገና ኣብ ማህፀና ዲኡ ከሎ ስለዝሓረየ እንታይ ይብል ቃል ትሕት ኢሉ ኢዱ ዘርጊሑ እግዚአብሔር ኢዱ ዘርጊሑ ንኣፉን ኤርምያስ እንታይ ገይርዎ ተንኪዎ እግዚአብሔር ዝተመስገነ ይኹን ሃሌሉያ ኣፈይ ተንከየ እግዚአብሔር ድማ እንሆ ቃላተይ ኣብ ኣፍካ ኣነብር ኣለኹ ቃላተይ እንታይ ኣብ ኣፍካ ኣነብር ኣለኹ ረአ ሎሚ ኣብ ልዕሊ ህዝብታትን መንግስታትን ክትምንቁስ ከተፍርስ ከተዕኑ ከተጠፍእን ክትነድቕን ክትተክልን እቁመካ እየ በለኒ ኣብ ምንታይ ኤርምያስ ከምኡ ደሎ ኣብ ህዝብታትን ኣብ መንግስታትን መጀመርታ ግን እግዚአብሔር እንታይ ኣቐሚጡ ኣብ ኣፍ ኤርምያስ ቃላቱ ኣቐሚጡ እግዚአብሔር ዝተመስገነ ይኹን ኣብ ቃልካ ተኣምራት ክርእስ ንዕንተይ ክፈቶ ኢልዎ ዳዊት መጀመርታ እግዚአብሔር ኣብ ኣፍ ነቢ ኤርምያስ እንታይ ኣቐሚጡ ቃላቱ ኣቐሚጡ ቃላቱ መሰቐመጠ ከዓ ኣብ ህዝብታትን ኣብ መንግስታትን እንታይ ተዋሂብዎ ስልጣን ተዋሂብዎ ኖርማል ስልጣን ከዓ ኣይኮነን ዝተዋሃቦ ስልጣን ሃሌሉያ ክምንቁስን ከፍርስን ከዕኑን ከጠፍእን ክነድቕን ክተክልን ኣቁመካ እየ በለኒ ኢሉ እግዚአብሔር ዝተመስገነ ይኹን ድሕሪ እዚ እውን ኣታ ኤርምያስ እንታይ ትርኢ ኣለኻ ዝብል ቃል እግዚአብሔር ናባይ መፀ ኩሉ ሻዕ መጀመርታ ቃል ይድመፅእ ቃል ምስ መፀ እግዚአብሔር እንታይ ክብሎ ጀሚሩ እንታይ ትርኢ ኣለኻ እቲ ቃል ሲ በቃ ናብ ራእይ እትይዎ እንታይ ትርኢ ኣለኻ ተባሂሉ ኣነ ድማ ጨንፈር ኦምሎ ዝርኢ ኣለኹ በልኩ እግዚአብሔር ከዓ ነቃለይ ክተግሃሉን ከም ዝፍፀም ክገብርን እየ እሞ
ጽቡቕ ርኢኻ በለኒ ስለዚ መጀመርታ ድመጽእ እንታይ እዩ ቃል እዩ ኣባኻ ዝንበር ቃል እዩ ኣባኻ ዝቕመጥ ማርያም መጀመርታ ኣብ እንታይ ተቐሚጡ ቃል እዩ ኣብኣ ተቐሚጡ እንሆ ወዲ ክትወልዲ ኢኺ ስሙ ድማኒ ኣማኑኤል ክትስምዮ ኢኺ ትርጉሙ ከዓ መድሓኒ ዓለም እዩ ምስተባህለ ቃል እዩ ኣብኣ ተቐሚጡ ነቲ ቃል ግን እንታይ ኢላቶ እቲ ህያውን መስለጥን ዝኾነ ቃል ኣምላኽ ካብ ክልተ ዝኣፉ ሰይፊ ዝበልዕ ቃል ንዕኡ እንታይ ኢላቶ ኣሜን ባርያኻ እኔኹ ከም ቃልካ ይኹነለይ እግዚአብሔር ዝተመስገነ ይኹን ኤርምያስ ከዓ ልክዕ እቲ ቃል ኣብ ኣፉ ምስ ተቐመጠ እንታይ ክገብር ጀሚሩ ክርኢ ጀሚሩ እግዚአብሔር ኩሉ ሻዕ ወገን እንታይ ወገን ቃል እዩ ልክዕ እቲ ቃል ኣብ ኤርምያስ ምስ ዓረፈ ራእዩን ክርኢ ምስ ጀመረ እንታይ ኢልዎ እግዚአብሔር ጽቡቕ ርኢኻ ምስ በሎ እንታይ ኢልዎ ንቓለይ ክተግሃሉን ከም ዝፍጸም ክገብሮ እየ እግዚአብሔር ኩሉ ሻዕ ወገን መን እዩ ወገን ቃል እዩ ንቓሉ ይፍጽሞን ንቓሉ ከዓ ይተግሃሉን እግዚአብሔር ኩሉ ሻዕ ሓለፋ ስሙ ንቓሉ ይዕብዮ ኢልዎ ሓለፋ ስሙ ከዓ ንቓሉ ይተግሃሉ ስለዚ ንቓለይ ክተግሃሉን ከም ዝፍጸም ከዓ ክገብሮ እየ እሞ ጽቡቕ ርኢኻ ኢልዎ እግዚአብሔር ዝተመስገነ ይኹን ስለዚ እዚ መለኮታዊ ሓይሊ ዝመልአ ቃል ኣምላኽ እንታይ እዩ ዝገብሮ እግዚአብሔር ኣባታትና ንቓሉ ይተግሃሉን ከም ዝፍጸም ከዓ ይገብሮን ስለዚ ዝነግረኩም ዘለና ቃል ህያውን መስለጥን ካብ ክልተ ዝኣፉ ዝበልሕ ሰይፊ ዝኾነ ቃል እግዚአብሔር ንቓሉ ከም ዝፍጸምን ይተግሃሉን ከም ዝፍጸም ከዓ ይገብሮ ስለዚ እግዚአብሔር ኩሉ ሻዕ ወገን ቃል እዩ ዋው ጎይታ ይባረክ ፀጉ የብዛሓልኪ ከምኡ ቃል ኣምላኽ መጽሓፍ ቅዱስ ክዛረብ ከሎ ንጌታና ኢየሱስ ክርስቶስ ሓደ ግዜ ሓደ ሓለቓ ሚቲ መጺዎ እና ወደይ ፈውሰለይ ወደይ ሓሚመንሎ ኢልዎ እና ኢየሱስ ክርስቶስ ሓራይ ንኸይድ ምስ በሎ ንገዛ ንስኻ ምኻድ ኣይድልየካን ኢሉ ኣብ ዘለኻዮ ጥራይ ቃል ኣውጅ ቃል ተዛረብ ኢልዎ ወደይ ከዓ ክፍወስ ኣሜን ስለዚ ቃል ኣምላኽ ኣብ ዝነገረሉ ቦታ ፈውሲ ኣሎ ማለት እዩ ቃል ኣምላኽ ቀሊል ኣይኮነን መለኮታዊ ሓይሊ ዝመልኦ ቃል እዩ ኣሜን ስለዚ ኢየሱስ ክርስቶስ ከዓ ፈውሲ ኢሉ ምስ ተዛረበ ቃል ምስ ኣውፅአ ብኡ ከዓ ወዱ ክፍወስ ከሎ ይነግረና መጽሓፍ ቅዱስ ማለት ስለዚ ንሕና ሎሚ ብእምነት እዚ ቃል እዚ ኣብ ነፍሲ ወከፍ ቤት ምትሳእ ክኸውን ኣብ ነፍሲ ወከፍ ቤት ንጎይታ ምቕባል ክኸውን ኣብ ነፍሲ ወከፍ ቤት እዚ ቃል እዚ ከኣቱ ብሽም ኢየሱስ ንጽልለና ነዚ ቃል ሰማዕኹም ከዓ ሸር ግበርዎ ንብዙሓት በረኸት ይኹን ንብዙሓት ምትሳእ ይኹን ቃል ኣምላኽ ሎሚ እውን ፈውሲ ኣሎ ኣብ ቃል ኣምላኽ ስለዚ ከምቲ ሓለቓ ሚቲ ኣብ ዘለኻዮ ጥራይ ቃል ተዛረብ ንሕና ኣብ ዘለናዮ ቃል ነውፅእ ኣለና ንነፍሲ ወከፍ ቤት ፈውሲ ይኹን ምስ ጎይታ ምጥባቕ ይኹን ቃል ኣምላኽ ኣሜንን እወን ኢላ ከዓ ናይ ዘለዓለም ህይወት ምርካብ ይኹነላ ቃል ኣምላኽ ሓያልን መስለጥን ኣሜን ኢየሱስ ያድና ኣሜን ኣሜን ኢየሱስ ክርስቶስ ጎይታ ጎይቶት እዩ ቃል ኣምላኽ ህያውን መስለጥን ካብ ክልተ ዝኣፉ ሰይፊ ዝበልሕን እዩ እዘን ዝነግረኩም ዘለኹ ቃላት ኢየሱስ ክርስቶስ መንፈስ እየን ህይወት ድማ እየን ኢሉ እግዚአብሔር ዝተመስገነ ይኹን ስለዚ ነግረኩም ዘለና ቃል ህይወት ቃል ሓቂ ቃል ዕርቂ ቃል ምድሓን ቃል ሕድገት ሓጢኣት ቃል ምንጻህ ህያው ዝኾነ ፈዋሲ ዝኾነ ቃል ኢና ነግረኩም ዘለና ንስኻትኩም ብሩኻት ኢኹም ናይ ሎሚ መደብና ኣብዚ ወዲእና ኣለና ብዝመፅእ ክሳዕ ንራኸብ ሻሎም